بسم أب بسم ولد منفس قدس وهذا أملاك أبز زلهم صبق قتلو تسفى يقبر أبز ساعة أبز ومن أدب صحنا زعبير كبر المسكانان مس ولاديتي بصحيو كنا لدة كريستوس برهان زنقصلو تسألمات تقنططلو يما كبر نعوقن زفانو قد يكون عنا مكره تأجب سبدو خانية كاب قدس مريم تولده وترنزل عالمي مسكن ወላዲት ኣምላኽ ከዓ መከራን ፀበባን ዘኪራ ነዚ ዓለም ካብ ፀበባ ክተጋለግላ ወትሩ ብፀሎታት ትዘክረና ደሃይሲኢኖም ተሸገርኩም ብዙሓት በኣይ ኣለኹሞ ኣብ ፀሎትኩም ኩሉ ዘክርኒ ኣይትረስዕኒ ዓለም እንዳወደቐት ትኸይድ ስለዘላ እግዚኣብሔር ብፀጉኡን ምሕረቱን ክኸውለና ካብኣ ከውፃኣና ካብኣ ኣብ ፀሎት ኩሉ ግዜ ንንቃሕ በሉ ሕጂ ሕፅር ዝበለት መልእኽቲ ኣለሃኒ እሳ ከዓ ብዛዕባ ናይ ኤርትራ ትርእይዋ ኣለኹም ባንዴራ ናይ ኤርትራ ተኸዲነ እያ ተጎልቢበ ኣለኹ ኤርትራ ቅድስቲ ብረኽቲ ብእግዚኣብሔር ተባረኸት እያ ዓለም ተኾነነታ እኳ ኣነ ኩናኔ ድብል መልእኽቲ ቅድሚ ሕጂ ሕሊፈ ነይረ ሰሚዕኩም ኣለኹም ሕጂ ከዓ እግዚኣብሔር ብዛዕባ ኤርትራ ስለ ዝረኣየኒ የመስግኖ እሱ ከዓ ኣብ ሓደ ስፍራ ይርኢ ብዙሓት እኩባት ፃዓዱ ሕወስ ዝበሉ ይርኢ በቲ ሓደ ወገኖም ከዓ ውሕዳት ኤርትራውያን ግን እክቢልና ብሓደ ይርኢ ብፍቕሪ የድርዮም ህዝቢ ኤርትራ ኣብ መንጎ እዞም ክልተ እዚኦም ሓደ እቶም ብዙሓት ብፀጋ ብሃብቲ ናይ ዓለም ዝመልኡ ዝዘቕበቡ የድርኢ ሕጂ እቲ ኣብ መንጎ እዞም ክልተ ሓደ ጥዑምን ፅቡቕን ምእዙን ፍቕሪ ዝመልኦ ድምፂ ይሰምዕ እቲ ድምፂ ከዓ ኤርትራ ትኹላዓሉ ዘበኒ ዝመፅእ ዘሎ ኤርትራ ትኹላዓሉ ዘበኒ ዝመፅእ ዘሎ ኤርትራ ትኹላዓሉ ዘበኒ ዝመፅእ ዘሎ ህዝቢ ኤርትራ ግን ተናስሑ ህዝቢ ኤርትራ ግን ተናስሑ ህዝቢ ኤርትራ ግን ተናስሑ ድብል መልእኽቲ እዩ ነይሩ እዚ መልእኽቲ እዚ ኣብ ሓደ ስፍራ ኣብ መገሻይ ገሊፀዮ መስኪረሉ መፅእ ኣለኹ ሕጂ ከዓ ባዕሉ ከምቲ ቃሉ ንሓንቲ ሃገር እግዚኣብሔር ተዘይሓልዩ ሓላዊ ኣየፅንዕኒ ድብሎ ባዕሉ እንተዘይተንኪፍኒ ልሳነይ ኣይክፈትኒ ባዕሉ ተዘይበጊስኒ ሕልና የበገስኒ ነዛ መዓልቲ እዚኣ ስለመፀለይ ግን ይመስግኖ ስለዚ ህዝቢ ኤርትራ እልል ኢለ ኣነ ተሓጒሰ ህዝቢ ኤርትራ ኤርትራ ከዓ ሕጂ ኩልዕት እያ ብሕጂ ከዓ ምርፅቲ እያ ብኣኸት ኩላ እያ ዝብል ቃል ሰሚዐ እንዳልኩ ተሓጒሰ ተናስሑ ግን ኢልና እዎ ሓቂ እዩ ከይተናስሕና ከይፀረና ፃዕዳ ክዳን ተኸዲና ስጋዕ ሕጂ ሞ ኣሸፋፍናና ከም ደቂ ኣንስትዮ ስጋዕ ኣብዚ ተሸፊና ቤተ ክርስቲያን ንኣቱ ምስ በደልና ምስ ሓጢኣትና ንረጋግፆ ታቦት ኣሎ ኦሪት ኣሎ ቅድስና እዩ ቤተልሄም እዩ ንረግፆ ግን ሕጂ ኣብ መገሻ ቀኒየ እንደመፅእ ኣብቲ መገሻይ ኣብ ዝዊን ኣብ ናይ ግብፂ ቤተክርስትያን ከይደ ኣብ ግብፂ ከይደ ቀኒየ ኣብቲ ቤተክርስትያን ሲ ሰብኣይ ሰበይቲ ቆልዑ መቸም ስድራ ቤት ብሓንሳ እዮም ድሪኦም ዋላ ብዚ ናይ ሸወደን ዘሎ ቤተክርስትያን ናይ ግብፂ ብሓንሳ ኣቆርቡ ብሓንሳ ኩሉ ብሓንሳ ድሓር ከዓ ኣብታ ቤተክርስትያን ዝኣተወ ህፃን ዲዓብድ እዩ ከይቆረበ ከይተቐበለ ኣይወፅን ሕጂ ኣባና ግን እቶም ዝቆርቡ እቶም ዝቕበሉ 10 ይኾኑ እቲ ቤተክርስትያን ከዓ ብህዝቢ መሊኡ እቲ ክዳንና ከዓ ኩሉ ፃዕዳ ሻሽ ዕምባባ ንመስል ትግብረይ ናተይ ርኤ ዝዛረብ ዘሎ ካብ ናተይ ልበይ ተበጊሰ ልብና ከዓ ቄናን ፀልማት መሊኡ ፅልኢ መሊኡ ባእሲ ዋ እዚኦም ግብፃውያንሲ ከም ዘለዋ መፁ ንሓንሳብሲ ቅዳሴ ክውዳእ ከለዋ ላ መፅኦም ይቕበሉ ትሪኦም እዚ ሓቂ እዩ ልቦም ኣፅርዮም ስለ ዘለዉ ጥራሕ እምበር ክዳኖም ኣይኮኑ ዘፅርዩ ዘለዉ ሕጅስ ክዳንኩም ቅደዱ ልብኹም ቅደዱ ይድብለና እሞ ልብና እዚ ተዓፂዎ ንክርስቶስ ዘሎ ኣይገርመካን እዩ ኣብ ናይ ግብፃውያን ከም ዝሓተትክዎ ምቕባል ኣብ ቤተክርስትያን ኣቲኻ ንቡር እዩ ኣነፍቲ ቤተክርስትያን ናይ ግብፂ ኣብኡ ፍቲ ቤተክርስትያን ምስኣተኹ ልደት ኣብኡ ነይረ ተቐበሊ ኢሎም ለሚኖምኒ ከመይ ገይረ ከቐበላ ከመይ ኣይከውን ምድሪ ሰማይ እንትክትላገብ ሓዊ ክባራዕ ጥራሕ እዩ ማለት እዩ ኣብየ ሕጂሲ ብጀካ ከማይ ዝኣመሰሉ ኤርትራውያን ደም ገለ ተዘይኮይኖም ብምሉኦም ግብፃውያን ይቕበሉ እዮም ንሕና ከዓ ተኮይና እንታይ ይፍልል ኢና እሶም ኦርቶዶክስ ንሕና ኦርቶዶክስ ሃይማኖትና ሓደ ኣካይዳና ሓደ እሶም ንዕሽር ቅቡል ገይሮም ተቐቢሎሞ ክርስቲያን ዘበለ ግብፃዊ ከፊል
نحنا ግን ዕሽርና ይተጠቐምናሉ ዋላ ገንዘብ ተዘይከፈልና ዕሽር ዋላ ሰንበት ኣብ 7 መዓልቲ ሓንሳእ ኣይመፃናየን ስዊን ዕሽር እዩ ሕጂሲ ኣይናይ ዘሎ ቁኑዕ ክዳን ተኸዲና ጻዕዳ ጌርና መዝሙር ዘሚርና ድዩ ዋላ ከምዞም ናይ ግብፃውያን ከም ደላኻያ ምምፃእ እግዚኣብሔር ከም ደላኹም ኣምፅኡ ድብል ስለዝብል ናይ መን ጥዑይ እሱ ፈርዶ ድሓን ግን እገርመኒ ጥራሕ ተናስሑ ምባል ከዓ ተንኪፋትኒ ተናስሑ ብለና ኣሎ ቅረቡና ባይ ብለና ኣሎ ዕድል ሂብና ኣሎ ግዜ ሂብና ኣሎ ጠጠው ኢልና ንኸይድ ኣለና ክንደይ ከኣፋኒና እንዲና ስለዚ ንተዓወተሉ ነዚ ግዜ ዘለና ነዚ ሂብና ዘሎ ክንዕወተሉ ኣለና ሕጂ ስብከት ኸይድ ኣሎ ትምህርቲ ኸይድ ኣሎ ፍልጠት ኸይድ ኣሎ በዚሑ ኣሎ ፍልጠት ዘይብላ ዓለም ከሎ ኣቦታትና ኣዴታትና ሰምሑሽ ነይሮም ሕጂሲ ከመይ ኣለና ቀሪብና ዲና ርሒቕና ዲና ዘለና ካብ እግዚኣብሔርና ነብስና ንፈትሸሉ ግዜ እዩ ግብረ ሰዶም ዝነገሰሉ ቦታ ተቐሚጥና ምስ ደቅና እንዳተቐመጥናሲ ካብኡ ንላዕሊ ጥፍኣት እኳ የለን ኣብ ኤርትራ ከምኡ የለን ቅድስቲ ሃገር ስለ ዝኾነ ስለዚ ሕጂ ኣቕሽሽቲ ኣለውና ንናሳሕ ኣቕሽሽቲ ንስእነሉ ግዜ ክመፅእ እዩ ኣብ መቓብር ኣቕሽሽቲ ከይድካ ትናሳሓሉ ግዜ ክመፅእ እዩ ዝበሃል ኣሎ እንዲ ሕጂሲ ነዚ ዓድል ሂቡና ዘሎ ሕጂ ናይ ምምላስ እዋን እዩ ሕጂ ናይ ምንሳሕ እዋን እዩ ሕጂ ናብ እግዚኣብሔር ምቕራብ እዩ ሕጂ ንእግዚኣብሔር ተገልገለሉ ሰዓት እዩ ኣብዚ ልዕለይ ናይ ቅዱስ ገብርኤል ስእሊ እናሃለ ናይ ኣዴና ቅድስቲ ማርያም ኣብቲአን ሰለስተ ከዓ ናይ ቅዱስ ሚካኤል ገብርኤል ሩፋኤል ስእሊ ብሓንሳኤም ቅዱስ ገብርኤል መልኣኽ እዩ ናይ ኤርትራ ከም ተባሃልኩ ቅድሚ ሕጂ ሰይደልኩም ነይረ መልኣኽ እግዚኣብሔር ገብርኤል እዩ ድሕልዋ ተባሂለ ስለዚ ሕጂ ከዓ ንሕና ተበገስና እንተለና ንሃገርና ክንምለስ ንመለስ ንበገስ ኣይንጠራጠር ዝብላዕ ዝስተ ዶ ገዛ ዘይብለይ ዶ ገለ ንብል ዕንቅፋት ካልእ ሓይሊ ዝዕንቅፈና ዘሎ እምበር ዋላ ሓንቲ ኣብ ኤውሮጳ ንመፅእ ኣለና እኳ ሰቒድና ኢና ዘብልና መፂና ሓንቲ ይነበረናን ኣብኡ ግዲ ሃገርናን ህዝብናን ቋንቋናን ስለዚ ብሃገር ብስጋ ዴኩም ክትሓስቡ ዘለኹ ኣግራ ኣምላኽ ድባረኻ ሃገር ስለ ዝኾነት ናይ ምምላስ ዕድል ከዓ ሕጂ ስለ ዘለና ፅባሕ ንግሆ ኣብ ደምና ክውቅጡናዮም ፅበይ ዘሎ በዓል ሽወደን መገሻታትና እውን ጠጠው እንዳበለ ክኸይድ እዩ ሕጂ ግን ናይ ንስሓ እዋን እዩ ተናሲሕና ፀሪና ንፅናሕ ቀሺ ከይሰኣና ሕጂ ንላገብ እምበረይ እቲ መልእኽቲ ቅቡል እዩ ምክንያቱ ህዝቢ ኤርትራሲ ሕያዋ እዩ ጥዑም እዩ ፈቃሪ እዩ ሓጋጋዛ እዩ ለዋህ እዩ ኣብ እንታይ ግን ጠፊእና ኣብ እግዚኣብሔር ቀሪብና ሓንቲ ሰንበት ኣይነገልግሎን እቲ ገልግሎት ንዑ ይኮነን ንዓና እዩ ግን ኣይነገልግሎን ኣለና እንድሕሪ ቤተ ክርስቲያናት ኣብ ክልተ ተመቂሉ ኣቅሽሽቲ በይኖም ቅዳሴ ገይሮም እንድሕሪ ማሕበራት ማሕበረኩም ዶ ማሕበር ገለ ኣብ ክልተ ተመቂሉ እንድሕሪ ቃል ኪዳናት ፋሕ ኢሉ እግዚኣብሔር ኣበይ ከኣቱ እንዳመን ገዛ ክድረር ኣዴና ቅድስቲ ማርያም እኳ ክትሓርስ ክትጎይ መዕረፊ ሲኢና ምሕደሪ እኳ ሲኢና ኣብ መብልዕ ማል ደቂሳ ሽዑ ኣብኡ ሓሪሳቶ ሕጂ እግዚኣብሔር ምሕደሪ ይስኢኑ ምሕደሪ መብልዕ ማል ማለት መደቀሲ ይኮነን ሲኢና ግን ልብና ስለተዓፅወ ልበይ ዕፅው ልብሆም ዕፅው ከሎ ፃዕዳ ተኸዲና ቤተ ክርስቲያን ኣይትነባር ሓንቲ ረብሓ ይብሉን ንእግዚኣብሔር ንመለሶ ኣነ ምስ ሓጢኣተይ ምስ ኣበሳይ ምስ ኩሉ ክፍኣት ግብረይ ከማይ ካባይን ላዕሊ ብዙሓት ኣለዉ ድለኣኹ ኤርትራ ቅድስቲ እያ ሕዚ ኤርትራ ቅድስቲ ሃገር ምህላውና ከነመስግኖ ይግባአና እንኳዕ ካብዚ ሃገር እዚኣ ተወለድኩ ብጣዕሚ እየ ንኣምላኽ ተመስግኖ ነዴና ቅድስቲ ማርያም ኣፅምም እየ ደብላ ኣትኪመያ እየ ስለዚ ንናሳሕ ንፅረ ኣብ እግዚኣብሔር ንቕረብ ዓይኒና ስለ ዘለና ንምዕናው ዘይኮነ ንምህናፅ ንበገስ ገዛ ገዛ ፈሪሱ ስለ ዘሎ ገዛ ገዛ መንደቕ ገዛ ዘይኮነ ልብና ንዕርዮ ናብ እግዚኣብሔር ንቕረብ እዚኣ መልእኽቲ ንኩሉ ህዝቢ ኤርትራ ተመልክት እያ መን ሰምዓ መን ኣብ ግብሪ ጥቀመላ ኣነ ይፈልጥን ነብሲ ወከፍ ግን ኣነ እልእኸኩም ነግረኩም ኣለኹ ኤርትራ ትኩላ ዓለ ዘበን እዩ ኤርትራ ትኩላ ዓለ ዘበን እዩ ኤርትራ ትኩላ ዓለ ዘበን እዩ ዝመፅእ ዘሎ ህዝቢ ኤርትራ ግን ተናስሑ በል እዩ ተናስሑ ንናሳሕ በሉ ልደቱ ፀልማት ቀጢጡ ብርሃን ደንገሰሉ ዝፋኑ ገዲፉ ኣብ መልዕ ማል ዳሓደረሉ መጠቕለሊ ጨርቂ ሲኢና ዳሓዘነትሉ ዴና ቅድስቲ ማርያም እንድዩ እዚ ቅነ እዚ ሕጂ ከዓ እዚ ዓመት እዚኣ ዓመተ ንስሓ ዓመተ ፍቕሪ ዓመተ ሰላም ዓመተ ቤተ ክርስቲያን ንመላለሰሉ ዓመተ ፅድእን ባእስን ነርሕቐሉ
ኣብ እግዚኣብሔር ንቐርበሉ ንነስሓሎ ቀሺ ሒዝና ርስሓትና ነጽርየሉ ዘለና ኩሉ ጓሓፍ ንጉሕፈሉ ዘበነ ህይወት ዘበነ ምምላስ ዘበነ ንስሓ ይግበረልና። እግዚአብሔር ኣብ ደለኹም ምውታእኩም ውፃእኩም ይባርኽ። ምእንቲ ቅድስቲ ማርያም ኢሉ ንሙሉ ዓለም ንሃገርና ጥራሕ ዘይኮነ ንሙሉ ዓለም ይባረካን ይቀድሳን ይሓልዋን። ስጋብዛ ሰዓት እዚኣ ዘፅሐና እንዳመስኮንኩ እንዳወደስኩ ኣብ ጸሎትኩም ክዝክሩኒ ሓደራ እንዳበልኩ እግዚአብሔር ምስ ኩላህና ይኹን። ሰናይ ቅነ ኣዴኹም ሓፍትኹም ጓልኩም ወይኒ ተኪኤ ንንሳሕ ንምንሳሕ ድሕራይ ንበል ኣብ እግዚአብሔር ነቕረብ። ሓደራ ሓደራ ሓደራ